ሰላም። ሕቶ PR ካርድ ኣብ ዝተፈላለዩ እዋናት ነዛ ቻነል እዚኣ ብዛዕባ PR ካርድ ኣፕላይ ዝገበርኩሞ ዘይመፀኩም ብተደጋጋሚ ትሓቱኒ ኢኹም። መጀመርታ ግን እቲ PR ካርድ እንታይ እዩ፣ እንታይ ከ ክንገብር ንኽእል፣ ኣፕላይ ምስ ገበርና ብዝኾነ ይኹን ምኽንያት እንተ ደኣ ደንጊና ናበይ ክንሓትት ንኽእል ዝብል ሓበሬታ ክበኩም እየ። መጀመርታ ክገልጾ ዝግበኣኒ ግን ኣነ ናይ ኢሚግሬሽን ሰራሕተኛ ስለ ዘይኮንኩ እዚ ዝበኩም ሓበሬታ ካብ ባዕለይ ዝገበርክዎ ሪሰርች ከምኡ እውን ኣብ ኢንተርነት ናይ canada.ca ዘሎ ሓበሬታ ዝወፀ ስለ ዝኾነ ከም ኦፊሻል ሓበሬታ ኣይኮነን። በቲ ኣነ ዝገበርክዎ ፃዕርታት ወይ ሪሰርች ስለ ዘምፃእክዎ ብዝተኻእለኩም ሙሉእ ብሙሉእ ሓበሬታ ትደልዩ እንተ ደኣ ኮንኩም ናብ ናይ ኢሚግሬሽን ኮንሳልታንት ኣለዉ፣ ናብኡ ኬድኩም ክትሓቱ የማኽረኩም። ብዝኾነ ይኹን ግን እቲ ኣነ ክገብሮ ዝግበኣኒ ከም ኤርትራዊ ዩቱበር መጠን እቲ ብዛዕባ PR ዝምልከት ኣነ ካብ ዝፈልጦ ተመክሮን ካብ ሪሰርች ዝገበርክዎን ግን እንሆ ሓበሬታይ ከካፍለኩም። ሰናይ ምክትታል። እዚ ፐርማነንት ሬዚደንት ካርድ ወይ ድማ PR ካርድ ዝበሃል ብመንግስቲ ካናዳ ዝወሃብ ኦፊሻል ዝኾነ ወረቐት እዩ። ኣብ ካናዳ ከዓ ተቐማጢ ምዃንካ ዝገልጽ ወረቐት እዩ። ኣብ ናይ ኢሚግሬሽን ፕሮሰስ ትጽበ ክሳብ ዘለኻ ፐርማነንት ሬዚደንት ተባሂሉ ዝተሓዝ ወረቐት ይወሃበካ። ሓደ ጥቕሚ ናይ ፐርማነንት ሬዚደንት እዚ PR ዝበሃል ካርድ ብዝኾነ ይኹን ምኽንያት ካብ ካናዳ ወፂኻ እንተ ደኣ ሃሊኻ እቲ ኦፊሻል ዝኾነ ወረቐት ወይ ቅቡል ዝኾነ ወረቐት እዚ PR እዩ። ኣብ ዝኾነ ይኹን ዓዲ ጌሽካ እንተ ደኣ ኣለኻ PR ካርድ ከተርእዮም ኣለካ እንተ ደኣ ሓይቶምኻ ኦፊሻል ዝኾነ ወረቐት ወይ ኣብ ናይ ኤምባሲ ናይ ካናዳ ንኣብነት ንበል ካብ ካናዳ ናብ ካምፓላ ወይ ኣዲስ ኣበባ ጌሽካ ናብ ኤምባሲ ካናዳ እንተ ደኣ ኸይድካ ትራቨል ዶክመንት ተርእዮም ትኽእል ኢኻ። እታ ቀንዲ ዝሓቱኻ ወረቐት ግን PR ካርድኻ ኣበየላ ይብሉኻ። ዳርጋ እታ ወሳኒት ዝኾነት ወረቐት እታ PR ካርድ እያ። እቲ ትራቨል ዶክመንት ብዝኾነ ይኹን ምኽንያት ኣፕላይ ገይሮም ከምፁልካ ይኽእሉ እዮም። እታ PR ካርድ ግን ኣበይ ኣላ ኢሎም ይሓቱኻ እዮም። ሶ እዛ ወረቐት እዚኣ ኦፊሻልን ወሳኒትን ዝኾነት ካርድ እያ። ንኣብነት ንበል ብዝኾነ ይኹን ምኽንያት ካብ ካናዳ ወፂኻ እንተ ደኣ ኣለኻ ክትገይሽ ድዩ ክትበፅሕ ድዩ ብስራሕ ምኽንያት ድዩ ንካናዳ ክትምለስ ከለኻ ብኣየር ይኹን ብመርከብ ይኹን ብባቡር ይኹን ቅድሚ ናብ ካናዳ ምእታውካ እታ PR ካርድ ኣርእየና ይብሉኻ እዮም። ንስኻ ፐርማነንት ሬዚደንት ናይ ካናዳ ምዃንካ መረጋገፂ ኦፊሻል ወረቐት ምዃና ማዕረ ክንደይ ሲግኒፊካንት ወይ ኣገዳሲት ወረቐት ምዃና ንኽገልጽ ኢለ እየ ማዕረ ክንዚ ዝደጋግሞ ዘለኹ። ኣብዛ ንእሽተይ ካርድ እዚኣ ሓደ ኦፊሻል ዝኾነ PR ካርድ እንተ ደኣ ንላዕሊ ኣጠሚትኩም ወይ ንፀሓይ ኣጠሚትኩም የማን ፀጋም ኣቢልኩሞ ደንፀባርቕ ናይ ስቴት ኦፍ ዘ ኣርት ናይ ሴኩሪቲ ዝኾነ ፊቸር ኣለዎ። ብልክዕ እንተ ደኣ ሪኢኹሞ ከም ትሪእዎ ዘለኹም ብኢዱ ዝትንክፎ ዘሎ ደንፀባርቕ ምልክት ኣለዎ። ካናዳ ዝብል ከዓ የንፀባርቕ እዩ። ኣብ ናይ PR ካርድ ዘሎ ምልክታት ብጣዕሚ ፍልይ ዝበለ ቅርፅን ስራሓትን እዩ ዘለዎ። እዚ ከዓ መታን ዝኾነ ሰብ ሰኒዑ ንኸይሰርሖ ብምባል ብናይ ሴኩሪቲ ዘለዎ ፊቸር እዛ ናይ ካናዳ ጉስ ትሪእዋ ኣለኹም፣ ሜፕል ሊፍ ኣሎ፣ ከምኡውን ናይ ካናዳ ምስሊ ወይ እታ ካርታ ኣላ፣ ከምኡውን ዑፍ እናበረረት። እዚ ኩሉ ቅርፅታት ብዝኾነ ዓይነት ማሽን ክትሰርሖ ዘይትኽእል ወይ ድማ ክብድ ዝበለ ናይ ሴኩሪቲ ፊቸር እዩ ዘለዋ። እዚ ከዓ ብቐሊሉ ሓደ ሰብ ዱፕሊኬት ገይሩ ሰኒዑ ንኸይሰርሕ ማለት እዩ። ሶ PR ካርድ ወሳኒት ዝኾነት ወረቐት እያ። ኣብ ግብሪ ከዓ ብኸመይ ኢና ንዕዘቦ? ኣብ ዝኾነ ኤርፖርት ምስ ከድካ ካብ ካናዳ ክትወፅእ ከለኻ ኦ እስኻ ካብ ካናዳ ትወፅእ ከም ዘለኻ ዘርኢ ወረቐት፣ ናይ ብሓቂ ናትካ ስቴታስ ከዓ ፐርማነንት ሬዚደንት ምዃኑ ዘርኢ እዩ። ኣብ ውሽጢ PR ዘሎ ምልክታት ክነግረኩም። ቀዳማይ እቲ ናትካ ስእሊ ዕብይ ዝበለ ስእሊ ኣሎ፣ ቀዳማይ ማለት እዩ። ካልኣይ ከዓ ብሌዘር ፎቶግራፍ ዝኾነ፣ ንድሕሪትን ቅድሚትን ከርኢ ዝኽእል ካልኣይቲ ፎቶግራፍ ኣላ፣ ናትካ ስእሊ ተርኢ ማለት እዩ። ብድሕሪት እታ PR እንተ ደኣ ገልቢጥናያ ከምዚ ብማይክሮስኮፕ ትሪኦ ዘላ ማለት እዩ፣ ሲሪያል ናምበር ኣለዋ። እታ ሲሪያል ናምበር ከዓ ናትካ PR ካርድ እንተ ደኣ ጠፊኣ ድዩ እንተ ደኣ ተሰሪቓ ድዩ ልክዕ ናትካ ምዃና ተርኢ እያ። ዝኾነ ሰብ ዱፕሊኬት ገይሩ ክጥቀመላ ከም ዘይክእል ተርኢ ማለት እዩ። ገለገለኹም PR ዝጠፋእኩም ሰባት ኣለኹም፣ ማዕረ ክንደይ ጭንቂ ምዃኑ ነታ PR ንክትመልሳ ትፈልጡ ኢኹም። ኣፕላይ ክትገብር ከለኻ ክትኸዶ መንገዲ ወይ ድማ ስቴፕስ፣ ኣነ PR ጠፊእኒ ኢልካ ትኸዶ እውን ቀሊል ከም ዘይኮነ ዝሓለፎ እዩ ትፈልጦ። ኣብዚ ዓዲ ዘጥፋእኩሞ ኣለኹም፣ ብኸመይ መንገዲ ሓሊፍኩም ትፈልጡ ኢኹም። እቲ ዝገርም ነገር ናይዛ PR ካርድ ብድሕሪት እንተ ደኣ ገንጢልካያ እቲ ባርኮድ ማለት እዩ፣ እቲ ባርኮድ ስካን እንተጌርካዮ ናትካ ስእሊ፣ ናትካ ዳታ፣ ናትካ ሓበሬታ ኩሉ እዩ ዘለዎ ኣብቲ ባርኮድ ማለት እዩ። እንተኾነ ግን እዚ ባርኮድ ብቐሊሉ ስካን ክኸውን ኣይክእልን እዩ። ናይ ካናዳ ኦፊሻል ዝኾነ ኦፊሰር ጥራይ ክሪኦ ዝኽእል ወይ ናቶም ሶፍትዌር ኣለዎም፣ ንዓ ስካን ገይሮም እቲ ናትካ ዳታ ክሪእዎ ይኽእሉ ማለት እዩ። እዚ ከዓ ናይ ካናዳ ኦፊሻል ቦታታት ከም ናይ ኤርፖርት ድዩ፣ ከም ናይ ሰርቪስ ካናዳ፣ ናይ ኦፊሻል ዝኾነ ቦታታት ማለት እዩ። እዚ ኩሉ ዓይነት ናይ PR ካርድ ክሳብ ኤክስፓየር ዝኸውን ቫሊድ እዩ። ክሳብ ኤክስፓየር ዝኸውን፣ እዚኣ ኣገዳሲት እያ። እንድሕር ደኣ ሓንሳብ ኤክስፓየር ኮይኑ፣ መብዛሕትኡ ግዜ ን5 ዓመት ዝጸንሕ PR ካርድ እዩ ዘሎ። እቲ PR ካርድ ኤክስፓየር ምስ ኮነ ግን ወይ ትሕድሶ ወይ ድማ ግዜኻ ኣኺሉ ስለ ዝኾነ ሲቲዘንሽፕ ኣፕላይ ትገብር። ናይ ሲቲዘንሽፕ ጉዳይ ኣብ 3 ዓመት 1095 መዓልታት ምዃኑ ኣብ ዝሓለፈ ገሊጸዮ ነይረ እየ። ስለዚ 1095 መዓልታት እንተ ደኣ ኣኺልካ፣ እቲ ካልእ ቀጥዕታትካ ናይ ቋንቋ ድዩ፣ ከምኡ እውን ናይ ትምህርቲ፣ ኩሉ ዝግበኣካ ቀጥዕታት እንተ ደኣ ኣማሊእካ፣ ሲቲዘንሽፕ ኣፕላይ ክትገብር ትኽእል ኢኻ። ቅድሚ 5 ዓመት ምዃኑ 3 ዓመት ኣብ ካናዳ እንድሕር ደኣ ተቐሚጥካ፣ ኣብ ካናዳ ከዓ ደይወፅኻ እንተ ደኣ ኮንካ ማለት እዩ፣ PR ሆልደር ኮንካ እንድሕር ጸኒሕካ ማለት እዩ። እንተዘይኮይኑ ግን እዛ PR ካርድ 5 ዓመት እንተ ደኣ ኣኺላ ከተሕድሳ ኣለካ። ገለገለኹም PR ካርድ ብዙሕ ኣይትጥቀሙን ኣብ ውሽጢ ዓዲ፣ ኣነ እውን ኣይጥቀምን ነይረ። ድራይቨር ላይሰንስ ኢና ንጥቀም። ድራይቨር ላይሰንስ ኩሉ እዩ፣ ካብ ውሽጢ ዓዲ የንቀሳቕሰካ፣ ፍላይ ክትገብር ትኽእል ኣብ ውሽጢ ካናዳ። እንትርፎ ካብ ካናዳ ክትወፅእ እንተ ደኣ ወሲንካ ግን እታ PR ካርድ ተድልየካ እያ። ከምኡ እውን እቲ ትራቨል ዶክመንት ማለት እዩ። ናይ ሓደሽቲ ፐርማነንት ሬዚደንት ማለት ንበል ካብ ኣፍሪቃ መጺኻ፣ ካብ ኣዲስ ኣበባ ድዩ፣ ካምፓላ ድዩ፣ ግብፂ ድዩ፣ ካናዳ እቱ ምስ በልካ፣ ኣብ ቶሮንቶ እንድሕር ደኣ ሓሊፍካ፣ ኣብ ቶሮንቶ እቲ ናይ PR ፕሮሰስ፣ ስእልኻ ድዮም ገለ ኩሉ ይወስድዎ እሞ፣ ሽዑ እታ PR ካርድ ክትመጸካ እያ ይብሉኻ። ንገዛኻ ሽዑ ቡስጣ ገይሮም፣ ሜይል ገይሮም ይሰዱልካ ማለት እዩ። ብዝኾነ ይኹን ምኽንያት ግን ብዙሓት ኣለኹም ኣሕዋትና ኣብዚ ዓዲ ምስ ኣተኹም እታ PR ካርድ ዶንግያትኩም። ዶንግያትኩም እንታይ ኢና ንገብር፣ ወረቐትና መዓስ እዩ ትመጸና ትብሉ ብዙሓት ኣለኹም። ናይዚኣ መልሲ ኣብ መጨረሻ ክነግረኩም እየ። ከምቲ ልሙድ ግን ኣብ ኤርፖርት እቱ ክትብል ከለኻ እቲ ደድልየካ ዶኩመንት ኩሉ ወሲዶም፣ ከም ንኣብነት ኣነ ንካናዳ ክንኣቱ ከለና መጀመርታ ኣብቲ ኤርፖርት ኣብ ቶራኖ ማለት እዩ፣ እቲ ኩሉ ዘድልየና ዓሸራ፣ ስእሊ ኩሉ ወሲዶም ተጸቢና ማለት እዩ። ደሓር ኩሉ እቲ ፕሮሰስ ምስ ወዳእና ካልኣይቲ ፍላይት ካብ ቶራኖ ንኤድመንተን ክንመጽእ ከለና ኣቲና ኤድመንተን። ድሕሪ ወርሕን ሰለስተ ቅነን እታ PR ቀጥታ ኣብ ገዛና መጽያትና ማለት እዩ። ሕጂ ኣብዚ ሰዓት እዚ PR ካርድ ሒዝኩም ዘለኹም፣ እታ PR ናትኩም ቅድሚ ኤክስፓየር ምዃና፣ ንኣብነት ዕለት 29 ወርሒ 12 2024 ኤክስፓየር ተኾይና፣ ቅድሚ ኤክስፓየር ምዃና ኣቐዲምኩም ኣፕላይ ክትገብሩ ኣለኩም። ቢኮዝ ኣፕላይ ምስ ገበርኩም ግዜ ይወስድ እዩ ክሳብ እታ ሓዳሽ ካርድ ትመፀኩም። እቲ ተመራፂ ኣነ ዝብሎ እንተ ደኣ 5 ዓመት ኣኺልካ ሲቲዘን ምሓዝ ይምረፅ። ግን ብዝኾነ ይኹን ምኽንያት ገለገለኹም ብናይ ትምህርቲ ድዩ ብዝኾነ ይኹን ምኽንያት PR ሒዝኩም ብPR ክትፀንሑ ትደልዩ ሰባት ኣለኹም። እዚ ፐርሰናል ናትኩም ቾይስ እዩ። ሶ ግድን ሲቲዘን ሓዙ ኣይብለኩምን እየ፣ ከከም ምርጫኻ እዩ። እንተኾነ ግን ግዜኡ ተኣኺሉ ቅድሚ ኤክስፓየር ምዃኑ ምሕዳስ እዩ ዝግባእ። እታ ናይ ቀደም PR ካርድ እንድሕር ደኣ ኤክስፓየር ኮይና፣ ሓዳሽ PR ካርድ ኣፕላይ ምስ ገበርካ፣ እታ ሓዳሽ PR ካርድ ምስ መጸትካ፣ እታ ናይ ቀደም PR ካርድ ክትቀዳ እዩ ደለካ። ጠቕላላ ኣይትሰርሕን እያ፣ ስርሓ ኣገልጊላ እያ። ከምኡ እውን ሲቲዘንሽፕ ዝገበርኩም ሰባት ከም ትዝክርዎ ማለት እዩ። እዞም ዘይገበርኩም ሲቲዘንሽፕ ከዓ ሓደ ካብቲ ናይ PR ጥቕምታት እንታይ እዩ? ናይ መጨረሻ መሓላ ክትገብር ከለኻ ናብቲ ናይ መሓላ መዓልቲ እታ PR ካ ኣምጻያ ይብሉኻ እዮም፣ መቐዝ ሒዝካ ኣምጻያ እዮም ዝብሉኻ። እንተ ደኣ ኦንላይን ትገብር ኣለኻ፣ ኣብ ቅድሚ ላፕቶፕካ መቐዝ ተዳሉ ምሽ፣ ኦኬ፣ ናው እታ PR ካርድኻ ቁረጻ ወይ ኣብ ኣርባዕተ ምቐላ ይብሉኻ። እዚ ኸኣ እንታይ እዩ? እዛ እስኻ ካብ ሕጂ ንኔው ካብ PR ተገላጊልካ ካናድያን ሲቲዘን ኮንካ ኣለኻ ንምባል ኣብ ቅድሚ ዓይኖም ትቆርጻ፣ ኣብ ኣርባዕተ ትመቕላ ማለት እዩ። ቢኮዝ ኣገልጊላ እያ፣ ስርሓ ወዲኣ እያ። ኖ ሞር PR፣ ካናዳ ሲቲዘን ሒዝካ ኣለኻ። ሓደ ካብቲ ኣገዳሲ ዝኾነ ነጥቢ ግን ብዙሓት ሰባት ዕሽሽ ኢልና ንሪኦ እንታይ እዩ? PR ካርድና ኤክስፓየር ቀሪቡ ከሎ ክንገይሽ ንውስን ኣለና። ሕጂ ብዝኾነ ይኹን ምኽንያት እቲ ኤክስፓየር እንድሕር ደኣ ቀሪቡ ኣሎ፣ እንታይ የጋጥመካ ኣብቲ ዓዲ ይፍለጥን እዩ። ዝኾነ ክጋጥም ስለ ዝኽእል ቅድሚ ኤክስፓየር እንድሕር ደኣ ይቐርብ ኣሎ፣ ኣሐዲስካዮ ምኻድ ተመራጺ እዩ። ወርሒ ወይ ክልተ ወርሒ ተሪፉካ ኤክስፓየር ክኸውን፣ ኖ፣ በጺሐ ክምለስ እየ ክትብል ኣብ እቲ ዓዲ ምስ ሰገርካ ንበል፣ ኣብ ኡጋንዳ ንበል፣ ብዝኾነ ይኹን ምኽንያት እንተ ደኣ ተሪፍካ ወይ ዝኾነ ኣጋጢሙካ፣ what happens ሽዑ? ስለዚ እቲ ኦፊሻሊ ንሶም እንታይ ንብሉካ፣ ቅድሚ ኤክስፓየር ምዃኑ ቸክ ጌርካ፣ ግዜ ከም ዘለካ ኣረጋጊጽካ፣ ናብቲ ዓዲ ክመልሰካ ዝኽእል ታይም ስለ ዘሎ፣ ኦኬ፣ ናው ኣነ በጺሐ ክሳዕ ዝምለስ ዕድል ኣለኒ ብምባል ወረቐትካ ኣፖስቶ ጌርካ ምኻድ እዩ ተመራጺ። ሕራይ፣ እታ ናይ PR ዝብላ ዝነበርኩ፣ እቲ ኩሉ ክትፈልጥዎ ዝግብኣኩም ዝብሎ ብሕጽር ዝበለ ገሊጸዮ እየ ዝብል ኣነ። እንተኾነ ግን ኣገዳሲት ሕቶ ኣላ፣ ብተደጋጋሚ ኣብዚ ቻነል እዚ ንዛረበላ። ንስኻ እንታይ እያ? PR ካርድ ኣይመፀንን በዝተፈላለየ ምክንያታት። እቲ ምክንያታት ክገልፆ ኣይደልን እየ፣ ምክንያቱ ፐርሰናል ናትኩም እዩ። እንተኾነ ግን እንታይ ክትገብር ትኽእል ዝብል ሕቶ ማለት እዩ። ሓደ ናይ IRCC ዝበሃል ኣሎ። ቁፅሪ ቴሌፎን ኣብቲ ዲስክሪፕሽን ገብረ ኣብዚ ላዕሊ ኣይልጥፎን እየ፣ ይቕሬታ። እንተኾነ ግን ኣብቲ ዲስክሪፕሽን ኣብቲ ናይ ኮመንት ሴክሽን ማለት እዩ ቁፅሪ ቴሌፎን ክፅሕፈልኩም እየ። ካብ ሶኒ ክሳብ ዓርቢ እዮም ዝሰርሑ። እሱ ከዓ IRCC ኮል ሰንተር እዮም ዝበሃሉ። ሓደ ብኣፈይ ክነግረኩም እዛ ቁፅሪ ቴሌፎን ኣብ ዲስክሪፕሽን ክፅሕፈ፣ ኣብዚ ግን ኣይክልጥፋን እየ። እሳ ከዓ እንታይ እያ? 1-888-242-2100። ካብ ሶኒ ክሳብ ዓርቢ እዮም ዝሰርሑ፣ ካብ ሰዓት 8 ክሳብ ሰዓት 4 ማለት እዩ። ኣብ ሆሊደይ ድኾነ ኣይሰርሑን እዮም። ስለዚ እዛ ቪድዮ ክዝርግሓ ከለኹ ከባቢ ሓድሽ ዓመት ስለ ዝኾነ ኣብ ውሽጢ ሓድሽ ዓመት ደው ኢልኩም ዝሰምዓኩም ሰብ የለን። እቲ ናምበር ኣይሰርሕን ኮይኑ ዘይኮነ ስታቱቶሪ ሆሊደይ እንተ ደኣ ኮይኑ ኣይሰርሑን እዮም፣ ቢኮዝ ናይ ጋቨርንመንት ኦፊስ ስለ ዝኾነ። ገለ ምኽሪ ዝሓተትኩሉ ከዓ ፈላጣት ኣብ ኤድመንተን ዘለዉ ካብ ደመኸሩኒ፣ ሜምበር ኦፍ ፓርላመንት ዝበሃሉ ኣለዉ፣ ኣባላት ኣብ ከከባቢኹም ማለት እዩ። ኣብ ከከባቢና፣ ኣብ ኤድመንተን ትቕመጡ ናትና ሜምበር ኦፍ ፓርላመንት ኣሎ፣ ካልጋሪ፣ ቶራኖ፣ መብዛሕትኩም ካብ ቶራኖ ዘለኹም እዮም ነዛ ጉዳይ ዘድሓትኩምኒ። ኣብኡ እውን ኬችነር፣ ዋተርሉ፣ እንታይ ክትገብሩ ትኽእሉ? ናትኩም ሜምበር ኦፍ ፓርላመንት ኣሎ ኣብ ጥቓኹም ዘሎ። ኣብኣ ኪድልኩም፣ ሄይ፣ ኣነ ክንድዚ ወርሒ ገይረ ኣለኹ፣ PR ኣይመፀንን፣ what can I do? ሕጂ ምስዚ ናይ ክሪስማስ፣ ምስዚ ሆሊደይ ዝካየድ ዘሎ፣ ክንደየናይ ከይሰምዑኹም? I don't think ከማን ዝሰርሑ፣ ሆሊደይ እዩ፣ ክዓፅዉ እዮም። ሓድሽ ዓመት መፀ ግን ኬድኩም፣ ሄይ፣ ኣነ ከምዝን ከምዝን ገይረ ኣይመፀንን፣ what can I do? ምሕታት ሓጢኣት ኣይኮነን፣ ወላ ሓንቲ ድመፀኩም ሳዕቤን የለን። ካልእ እትረፍ፣ ኦኬ፣ እዝን እዝን መልሲ ኣሎ፣ ኦፊሻል መልሲ ክትረኽቡ ኢኹም። ኦኬ፣ ከምዝን ከምዝን ግበሩ፣ ክንዲ ዝተፀበዩ፣ ሕተቱ ክብለኩም ኢለ ናብ ኦፊሻሊ ካብ ንዝኾነ ሰብ ሓቲትኩም እቲ ትረኽብዎ መልሲ ንፁር ወይ ኣዕጋቢ ደይኮነ ትረኽቡ፣ ከምኡ ክትገብሩ ትኽእሉ ኢኹም። ከም ዝበልኩኹም ግን እታ ቁፅሪ ቴሌፎን ኣብ ታሕቲ ክገብራ እየ። ነቶም እዚ ንሕና ናይ PR ካርድ ጠፊእና ትብሉ ሰባት ከ ኣለኹም። ሕጂ ብዝኾነ ይኹን ምክንያት ክጠፍኣኩም ይኽእል እዩ ወይ ኣብ ዝኾነ ኣበይ ከም ዘጥኹሞ ክትስእንዎ ትኽእሉ ኢኹም። ነዚ እንታይ ክትገብሩ ትኽእሉ ዝብል ሕቶ፣ ሓደ ዲክሌር ክትገብሩ ኢኹም፣ ኣነ ጠፊእኒ ዝብል ወረቐት ማለት እዩ። ዲክሌር ምስ ገበርኩም ከዓ፣ 180 መዓልቲ፣ ከባቢ 6 ወርሒ ኣሕሊፍኩም ኣለኹም ኣፕላይ ክትገብሩ ኢኹም ማለት እዩ ንሓዳሽ PR ካርድ። ድሓር ናይ እቲ ኣፕሊኬሽን ኣብቲ ዌብሳይት ኣለኩም፣ ናይ canada.ca ማለት እዩ። ብድሕሪኡ ናይ IRCC check the status for your application ዝብል ኣሎ። ኣፕሊኬሽን ኣበይ ናይ ደረጃ በፂሑ ኣሎ። ሕጂ ምስ ተወልኩምሎም ቴሌፎን ኣብዚኣ ዓቢ ዝኾነ ዓቕሊ ከድልየኩም እዩ። ኣብ ሆልድ ክፀንሑ ኢኹም ንነዊሕ ሰዓታት፣ ካብ ተመክሮ እየ ዝነግረኩም ዘለኹ። ሕጂ ዕድል ጌርካ ኣንጊህካ ትድውል ምሽ? ሕጂ ኣብ ኤድመንተን ሰዓት 8 ክኸውን ከሎ ኣብ በዓል ቶራኖ ሰዓት 10 ኮይኑ ኣሎ፣ which means እቲ ስራሕ ተጀሚሩስ ገለገለ ማለት እዩ። በቢ ከተማኹም ግን በቲ ናትኩም ሰዓት 8 ቶራኖ ደለኻ ሰዓት 8 ናይ ቶራኖ ትድውል፣ ኤድመንተን ወይ ካልጋሪ ደለኻ ኸ ሰዓት 8 ናይ ካልጋሪ ትድውል። ከምዚ ክብለኩም ከለኹ ናይ 2 ሰዓት ፍልልይ ስለ ዘሎ ግን it depends። ዋላ ቫንኩቨር ዘለኹም ኣብ ብሪቲሽ ኮሎምቢያ ማለት እዩ፣ በብሰዓትኩም ብናትኩም ሰዓት ደው ኢልኩም፣ ሄይ፣ ኣነ ኣፕላይ ገይረ ወይ ከም ጠፊእኒ፣ ከምዚ ሽግር ገጢሙኒ፣ what can I do ዝብል ኣሎ። ድሓር ሓንቲ ናይ reissue your PR card ትብል ኣላ። እሳ ኸዓ PR ካርድ ካልኣይ ግዜ ንክትሓትት ማለት እዩ። እቲኣ ፎርም እንታይ እያ ትብል? IMM 5530 ፎርም ኣላ። እታ ፎርም ሕጂ ኣብ ታሕቲ ክገብረልኩም እየ። So ኣብ ታሕቲ እንታይ እንታይ ክገድፈልኩም እየ? ቁፅሪ ቴሌፎን ናይቲ IRCC ክትድውልሉ ትኽእሉ። ካልኣይ ናይቲ IMM 5530፣ እዚኣ ከዓ ፎርም ማለት እያ ትምላእ ንኣፕላይ ንክትገብር ማለት እዩ። ከም ዝጠፍኣካ ድዩ? ኣብኡ ክሕብረኩም እዩ ብሓፂሩ እንታይ እንታይ ጠፊእኩም ኣሎ፣ እንታይ እንታይ የድልየኩም። ያ። So ብዝኾነ ኣይኖ ክሕፅር እየ ሓሲበ እዛ ቪድዮ ግን ኣንዊሐያ። እቲ ፎርም እንተ ደኣ ምምላእ ሸጊርኩምካ ኣብ ቀፃሊ ብኸመይ ክትመልዎ ትኽእሉ ባዕለይ ከሪኦኩም እየ። ግን I think straight forward ኮይኑ እዩ ዝስምዓኒ። ስለዚ ክቡራት ተኸታተልቲ መደብ ቤኒ ሚድያ በዚ ሎም መዓልቲ ዘምፀኸልኩም ናይ PR ሕቶ፣ ክሳብ ሓደ ኦፊሻል ከይደ ብልክዕ ኢንተርቪው ገይረ ሙሉእ መልሲ ደምፅኣልኩም። I hope እዚ ሓጋዚ ክኸውን። ማለት ብዙሕ ፈቲነ ከይደ ኦፊስ ክሓትት፣ ማለት ኣብዚ ዝሰርሑ ኣለዉ ናይ ኢሚግሬሽን ኦፊሰራት፣ ግን ከም ድላይካ መልሲ ኣይትረክብን ኢኻ። Again፣ ንዚ ናይ ሆሊደይ ከዓ ዕፁው እዩ። ኣነ እውን ስራሕ ኣለኒ፣ so ክትዕመን ስለ ዘይከኣለ እምበር፣ I know ብዙሓት ኢኹም ብዛዕባ እዛ ሕቶ ተደጋጋሚ ሓቲትኩም ናይዛ ቻነል እዚኣ ተኸታተልቲ። So ሙሉእ ኣዕጋቢ መልሲ ተዘየምፅአልኩም ምስ ናይ ይቕሬትኡ፣ ግን ኣብ ቀፃሊ I will do my best ሙሉእ መልሲ ከምፅኣልኩም። ምሳይ ዝፀናሕኩም ኣዝየ ደመስግነኩም። ኣብ ቀፃሊ ብካልእ መደብ ክሳብ ንራኸብ ወድሓንኩም።